ሓማርቶ፣ ጸሓፊ ሽሞንዲ ዑቕባሚካኤል። ሓደ ቤተሰብ ካብ ወጻኢ ይኣቱ ኣሎ ክስማዕ እንከሎ፣ ግዱሳት ዓጽመ ስጋን ፈተውትን ፍዮሪኦም ሒዞም ብሕጉስ መንፈስ ኣብ መዓርፎ ነፈርቲ ይቕበልዎ። ወይ ድማ ጋሻ ኣብ ዘዕርፈሉ ቦታ ከይዶም እንቋዕ ደሓን መጻእካ ይብሉ። ወይዘሮ ሰንበቱ ዘርአ እውን ኩሉ ግዜ ካብ ዓዲ ጥልያን ናብ ኣስመራ ኣብ ትኣትወሉ ነዚ ክብሪ እዚ እያ ትፈልጥ። መፋርቕ 1987 ዓመተ ምህረት ናብ ኣስመራ ኣብ ዝመጸትሉ ግዜ ግን ኣይግድን። ዳርጋ ካብ ኣሕዋታ ዝተቐበላ ሰብ ኣይነበረን። ክብድብድ እናበላ ካብ መዓርፎ ነፈርቲ ትኽ ኢላ ናብታ ኣብ ማይ ተመናይ ትርከብ ገዝኣ ከደት። የሕዋታ ገዛ ከፊቶም ክጸንሕዋ እኳ ትጽቢት እንተነበራ፣ ሕጂ እውን ዕጹው እዩ ጸኒሕዋ። እቶም ስድራ ናበይ ከይዶም? ኢላ ንጎረባብቲ እንተሓተተት፣ ናብ ሹቕ ከም ዝኸዱ ኣምሲሎም ኣመኽነዩ። መፍትሕ ካብ ጎረቤት ወሲዳ ናብ ገዛ ድሕሪ ምእታዋ ዓቕላ ጸበባ። ኣብ እንዳ ሃይለ ዘርኤ እምባጋልያኖ ዝገዝኡ ሓዋ ኣብ ሓዘን ዝነበሩ ቤተሰብ ሰንበቱ ኣስመራ ከም ዝኣተወት ተነግሮም። ሓዘንተኛታት ሓብቶም ኣብ ዕጹው ገዛ ምምጽኣ ሰንበዶም። ህድኣት ዘርኤ ተቐላጢፋ ክትከዳ እኳ ነቒላ እንተነበረት፣ ሹቕ ዝጸንሐት ክትመስል ስለ ዝነበራ ግን ኣስቤዛ ተማሊኣ ክትኣቱ ተነግራ። ከምቲ ዝተመኽረቶ ገይራ ሓብታ ከይትጥርጥራ ገጻ ኣብሪሃ ዝከኣላ ጥንቃቐ ብምግባር ናብ ሰንበቱ ከደት። ኣወዳት ኣሕዋታ እውን ድሒሮም ተቐላቐሉ። እንተኾነ እቲ መንፈስ ምሉእ ኣይነበረን። ገርሀኛታት ሃንደበት መርድእ ከይነግርዋ ስክፍታ ስለ ዝበዝሐ እንታይ ምግባር ከም ዝሓይሽ ክመኻኸሩ ምሕትኹታኽ ኣይተረፈን። ሰንበቱ እውን እቲ ውጽእ ምባል ናይ ኣሕዋታ ኣይበርሃላን። ብዛዕባ ንመቐበሊኣ ዝኸውን ንእኽለ ማይ ንምድላው ዝንቀሳቐሱን ዝሕሸኹሽኹን ዝነበሩ መሲልዋ እኳ እንተጸንሐ ኣይተበርሃን። ኣንታ እንታይ ኢኹም ኮንኩም? ከኣ በለቶም። ዋእ፣ ዝኾንናዮ የብልናን ኢሎም ብፍሱህ ገጽ መልሲ ክህብዋ እኳ ይፍትኑ እንተነበሩ፣ ኣብ ገጻቶም ግን ገለ ነገር ክተንብብ ኣየጸገማን። እታ ጋሻ ንጹር ብዘይኮነ ኣገባብ ኣብ ነናሕድሕዶም ክትዕ ገጠሙ። ንንገራ፣ ኣይ ኣይ ኣይፋልን፣ ቅድም ትዕርፍ ክበሃሃሉ ኣብ ምጭቕጫቕ እዮም ዝነበሩ። ቤተሰብ ሰንበቱ ብሓቂ ኣብ ውዑይን ረዚንን ሓዘን እዮም ዝነበሩ። ሓዋ ወልደስላሴ ዘርኤ ምስ በዓልቲ ቤቱ ዙፋን ዑትማን፣ ጓሉ ተኸኣ፣ ሰይቲ ሓዉ ሕርይቲ ዓንዶም፣ ሰይቲ ገረክስቶስ ዘርኤ ምስ ካልኦት ግዳያት ቁሸት ሓመርጦቕ ብወታደራት ኢትዮጵያ ስለ ዝተቐትሉ፣ ኩሉ ቤተሰብ ኣብ ከቢድ ሓዘን ተዋሒጡ ነበረ። ሓመርጦቕ ኣብ ጥቓ ደናጉል እትርከብ ናይ ምለዛናይ ቁሸት እያ። ኣብ መንጎ ኣኻውሕ ዝተደኮነት ሓሓሊፈን ዝረኣያ ናይ ደንበታት ሃዳሙ ገዛውቲ ኣለዋኣ። ነበርታ ዝያዳ ኣብ ጉስነት ዝነጥፉ ሰላማውያን ሓረስቶት እዮም። ክንዲ ዝኾነ ድማ እዮም ካብቲ ብደቂ ሽሓይ ኣቢሉ ናብ ደናጉል ገጹ ዝወረደ ናይ ደርግ ኮማንዶ ኣየር ወለድ ክሃድሙ ዘይፈተኑ። ትጽቢቶም ዝነበረ ምስ ከምኣቶም ዝኣመሰሉ ዕጡቓት ተጋደልቲ ክገጥሙ ደኣ እምበር፣ ናይ ምጥቃዕ ተልእኾኦም ናብ ሰላማውያን ቆልዓ ሰበይቲ ዝቐንዐ ኣይመስሎምን። እቲ ፍጻሜ ኣብ ጉንበት 29 1987 እዩ። 102 ኣየር ወለድ ኮማንዶ ስርዓት ደርግ ኣቐዲሙ ኣብ ከባቢ መቐርካን ጽላልን እዩ ክተኣኻኸብ ቀንዩ። ብዕለት 27 ናብ መሬት መለዛናይ ብምንቅስቓስ ከኣ ኣንጻርቶም ኣብ ደናጉል ዓሪዶም ተጸበይዎ ተጋደልቲ ውግእ ከፈተ። ተጋደልቲ ብወገኖም ሓያል ናይ ጸረ መጥቃዕቲ ስጉምቲ ወሲዶም ንድሕሪት መለስዎ። ከባቢ ሰዓት 7 ምሸት ካብቲ ውግእ ተኣልዮም ዝወዓሉ ገለ ካብ ነበርቲ ቁሸት ሓመርጦቕ ጸላኢ ጥቕሊሉ ዝረሓቐ መሲልዎም ቆልዑቶምን ጥሪቶምን ጠርኒፎም ናብ ቁሸት ተመልሱ። ድሕሪ ሰዓት 8 ምሸት ግን እቲ ኣየር ወለድ ኮማንዶ እንደገና ውግእ ወልዐ። ሓመርጦቕ ተቖጻጸረ። ካብ ሰዓት 4 ወጋሕታ ጀሚሩ እቲ ኩነታት ስለ ዝቐጸለ ከኣ እቲ ውግእ ውዒሉ ሓደረ። ኣጋውል ናይቲ ውግእ ዝተገንዘቡ ተጋደልቲ ወጋሕታ ረቡዕ ናይ ዕለት 29 ነቶም ኣብ ዓንኬል ውግእ ዝነበሩ ገባር፣ "ያላ ካብዚ ከባቢ ተኣለዩ" ኢሎም ሓበርዎም። እቶም ዕድል ዝረኸቡ ካብቲ ዙርያ ዓውደ ውግእ ክእለዩ እንከለዉ፣ ነበርቲ ቁሸት ሓመርጦቕ ግን ኣብ ትሕቲ ቁጽጽር ጸላኢ ኣትዮም ስለ ዝነበሩ ንኽወጹ ዕድል ኣይነበሮምን። በቲ ዝሓደረ ተኹሲ ከብቲ በሪረን ካብ ደንበአን ወጺአን። እተን ኣብ ጽኑዕ መዳጎኒ ዝተዓጽዋ ጠለ በጊዕን ግዳም ወጺእና ንዝኸፍአ ሓደጋ ካብ ንቃላዕ ህድሞና ይስተረና ዝበሉ ሰላማውያን ህዝብን ግን ካብ ገዝኦም ኣይተንቀሳቐሱን። ኣብታ ንግሆ እቲኣ ሓደ ወዶ ገባ ኤርትራዊ ኣባል ሰራዊት ጸላኢ ናብ ገዛ ተኽላይ ኣብርሃ ተስፋጋብር መጺኡ ኳሕኩሐ። ተኽላይ ምስ ከፈቶ እቲ ዕጡቕ "ማይ ኣስትየኒ" በሎ። ተኽላይ እውን ኣቐበሎ። ታኒካ ማይ ካብ ተኽላይ ተቐቢሉ ድሕሪ ምስታዩ ንተኽላይ ሓንሳብ ተኪሩ ጠመቶ እሞ፣ "ኣብዚ ደኣ እንታይ ትገብር?" ክብል ሓተቶ። ተኽላይ፣ "እንታይ ደኣ እሞ ክገብር? ካብዚ ከባቢ ትርሕቕ፣ ሕማቕ ኩነታት እኮ እዩ ዘሎ። በየን ኣቢለ እሞ ክወጽእ? ሕጂ በዚ ኣቢልካ ውጻእ" ኢሉ ናብቲ ጠላቕ ቦታ ኣመልከተሉ። "እዘን ቆልዓ ሰበይቲኸ?" ንቖልዓ ሰበይትስ እባ ኣይቀብጽወንን ይኾኑ፣ ንስኻ ግን መንእሰይ ኢኻ፣ ግድን ክትወጽእ እዩ ዘለካ፣ በሎ። ተኽላይ ከምታ እቲ ዕጡቕ ዝበሎ ገይሩ ብጥንቃቐ ወጸ። ኣጸቢቑ ግን ኣይረሓቐን። በተን ደሓር ዝገደፈን ስድራ ቤቱ ስለ ዘይረግአ፣ 4 ኪሎ ሜተር ርሒቑ ኣብ ሓደ መንቃዕ ተሓቢኡ ናብ ገዝኡን ብሓፈሻ ናብታ ቁሸትን ኣማዕደወ። ከባቢ ሰዓት 9:30 ረፋድ፣ ወተሃደራት ካብ መታኾሲ ቦታኦም ተንሲኦም ኣብ ቁሸት ክንቀሳቐሱ ተራእዩ። ሰዓት 10 ምስ ኮነ ብፍላይ ኣብ ገዛኡን ጎረባብቱን ጠያይትን ቦምባን ክትኮስን ምስኡ ለጊቡ ኣውያት ክእወን ሰምዐ። ቀጺሉ እቲ ገዛውቲ ብሓዊ ክቃጸል ተመልከተ። ተኽላይ እዝኑ እናሰምዐን ዓይኑ እናረኣየን ምእማን ሰኣነ። ዝብሎን ዝጭብጦን ጠፊእዎ ኣዕለበጠ። ገብረክርስቶስ ዘርኤ ሓዋ ንሰንበቱ ዝወለደት ትውለድ ኢሉ ካብ በረኻ ናብቲ ብወተሃደራት ሓዊ ዝተለኩዓሉ ቁሸት ክኣቱ ፈተነ። እንተኾነ ገና ከይኣተወ እንከሎ ጠያይቲ ብሬን ከዝንብሉ ስለ ዝጀመሩ ንድሕሪት ተመልሰ። በዓልቲ ቤቱ ሕርይቲ ምስ ካልኦት ስድራ ቤታት ኣብ ውሽጢ እቲ ኢሰብኣዊ ተግባር ዝወርዶ ዝነበረት ቁሸት እዮም ዝነበሩ። መብራህቱን ተኽለዝግን ዝበሃሉ ትሕቲ 7 ዓመት ዝዕድሚኦም ደቂ ሓዉ፣ ደቂ ወልደስላሴ፣ ካብታ ቁሸት ኣጣል ኮብኲቦም ክወጹ እንከለዉ በቶም ወተሃደራት ተራእዩ። ከምቲ ንሓወቦኦም ዝገብርዎ ኸኣ ብጠያይት ጨመተ ተተሓሓዝዎም። እቶም ቆልዑ ኸኣ ተመራሪሖም ኣብ ሓንቲ በዓቲ ኣተዉ። እቶም ዝከታተልዎም ዝነበሩ ወተሃደራት ግን ሕጂ እውን ኣየንሓፍዎምን። ናብታ እቶም ቆልዑ ዝኣተውዋ በዓቲ ከይዶም ኣብ መእተዊ ናይታ በዓቲ ኩምራ ኣዕጻውን ሓሰርን ኣከቡ። ላምባ ከስኪሶም ኣቃጸልዎም። እቲ በዓቲ ብትኪ ዒግ በለ። ቁሸት ሓመርጦ ብኣውያት፣ ምውጫጭ ቆልዑ፣ ድምጺ እንስሳታት፣ ተኹሲ ጥይትን ቦምባን ተናወጸት። ትኪ ናይቲ ሓዊ ዝኣተዎ ሃዳሙ ሰማይ ዓረገ። እቲ ሰራዊት ዝሕረድ ሰብ ሓሪዱ፣ ብጥይት ዝቕተል ቀቲሉ፣ ምስቲ ህንጻታት ዝቃጸል ገባር ኣቃጺሉ፣ ዝሕረዳ እንስሳታት ሓሪዱ በሊዑ፣ ካብቲ ከባቢ ድሕሪ ምእላዩ ድማ 17 ዝተረሸኑን ብሓዊ ዝተቓጸሉን ገባር ተጸብጸቡ። ነብሰ ጾር ምልእተ ሰረቓ ዓንደማርያም ጓል 18 ዓመት መንእሰይ ሰበይቱ ንተኽላይ፣ ጓል 2 ዓመት ኣኽበረት ተኽላይ ኣብርሃ፣ ጓልቲ በቲ ኤርትራዊ ዕጡቕ ጸላኢ ነብስኻ ኣውጽእ ዝተባህለ ተኽላይ፣ ወልደስላሴ ዘርኤ ምስ በዓልቲ ቤቱ ዙፋን ዑትማንን ጓሉ ተኽኣን፣ ሕርይቲ ዓንዶም ሰይቲ ገብረክርስቶስ ዘርኤ፣ ኣሚነ ኣርኣያ፣ ለተኣምላኽ ገብረህይወት ሰይቲ ኣሚነ፣ ኢለን ተስፈጋብር ሰይቲ ግደ፣ ዓንደብርሃን ገደ ብጥይት፣ ደሃብ ገደ ብጥይት፣ ሉቻ ዑቕባዝጊ ኸኣ ሰይቲ ወዱ ንግደ፣ ክሳዱ ብኻራ ዝተቖርጸ ጸጋይ ተስፋማርያም፣ ዙፋን ባህታ ሰይቲ ገብረየሱስ፣ ሰይቲ ወዱ ንኣቶ ጸጋይ፣ ህጻን ኣብርሃጽዮን ገብረየሱስ፣ ወልዱ ተምነዎ ኣብ ገዝኡ ዝነደደ፣ ተወልደብርሃን ፍስሃጽዮን ኣብ ገዝኡ ምስ ምሉእ ንብረቱ ዝነደደ፣ ለተኣምላኽን ደሃብ ግደን ክልቲኤን ብሓንቲ ፌሮ ተኣሲረን ብጥይት ተቐቲለን ጸንሓ። ዙፋን ባህታ ሰይቲ ገብረየሱስ ጸጋይ ቅድሚ ሞታ ንሰብኣያ ብጥይት ምስ ወግእዎ፣ ነቶም ዝርሽኑ ዝነበሩ ወተሃደራት ትብዓትን ድፍረትን ብዝመልኦ ቃላት ተዛረበቶ። ኣታ፣ ኣታ፣ ገባር ዘይኮንና ናብ ምንታይ ስለ ዝወዓልና ኢና? ንሓረስታይ ደፋእ ድንኩልሲ ብጥይት? እንተበለቶም፣ እቲ ወተሃደር ሻምብቆ ብረቱ ናብ ወይዘሮ ዙፋን ኣዚሩ ብጥይት ግንባራ ሃሪሙ ቀተላ። ነቲ ዝቖሰለ በዓል ቤታ ገብረየሱስ ምስ ደቁ ድማ ናብ ህድሞ ኣእትዮም ቦምባ ኣእተውሉ። ናብቲ ህድሞ ሰለስተ ቦምባ እኳ እንተእተዉ፣ ሓንቲ ጥራይ እያ ዝተፈንጀረት። ሽዑ ጓል 5 ዓመት ዝነበረት ኣድሓነት ገብረየሱስ ዓይና ክትህረም እንከላ፣ ሕድሪ ገብረየሱስ ከኣ ኣብ እግሩ ቆሰለ። ግደይን ጸጋይን ግን ብዕድል ኣይተሃርማን። እቶም ወተሃደራት ንገዛ እንዳ ኣቶ ገብረየሱስ ከቃጽልዎ ፈቲኖም እዮም። ብኻልእ ገዛውቲ ጀሚሮም ተመሊሶም ከቃጽልዎ ካብቲ ቀጽሪ ምስ ከዱ ከኣ፣ ኣቶ ገብረየሱስ ገለ ስጉምቲ ክወስድ ትንፋስ ረኸበ። ብቐዳምነት ደቁ ንምውጻእ ተበላሓተ። ብድሕሪት መንደቕ ኣፍሪሱ፣ ነታ ጓል 9 ዓመት ዝዓበየት ግደይ ጓሉ ብምትብባዕ፣ ምስ ኣሕዋታ ተሰሓሒቦም ንግዳም ከም ዝወጹ ብምግባር፣ "ኪዱ ጥፍኡ" በሎም። ንሶም ግን ክንቀሳቐሱ ዓቕሚ ስለ ዘይነበሮም፣ ካብቲ ከባቢ ከይረሓቑ ተሓብኡ። ግደይ ገብረየሱስ ግን ከምቲ ኣቦኣ ዝበላ ቀኒዓ ኣይከደትን። ናብታ ኣዲኣ ወይዘሮ ዙፋን ዝወደቐትሉ መረባ ተጠውየት እሞ፣ ንኣካላት ኣዲኣ ብኢዳ ዳህሰሰቶ። ምማታ ምስ ተረድአት፣ ነታ ኣብ ዝባን ኣዲኣ ተሓዚላ ዝነበረት ህጻን ኣብርሃጽዮን ሓብታ ኣልዒላ ካብቲ ቦታ ተኣልየት። እቶም ወተሃደራት እውን ናብቲ ምቅጻል ዝኣበዮም ህድሞ እንዳ ኣቶ ገብረየሱስ ገዛ ተመሊሶም ብምምጻእ፣ ነቶም ስድራ ንምርካብ ኮለል ኢሎም ምስ ሰኣንዎም ከዱ። እቶም ቆልዑ ዋላ እኳ ኩላቶም ካብቲ ገዛ እንተወጹ፣ ኣብ መንገዲ ግን ፋሕፋሕ በሉ። ጸጋ ናበይ ከም ዝኣተወት በይና ተነጺላ ካብ ግደይ ተሰወረት። ሕድሪ ህርምቲ እግሩ ምኻድ ስለ ዝኸልኣቶ ነዊሕ ከይተጓዓዘ ኣብ ከባቢ እቲ ቁሸት ተረፈ። ግደይ ግን ንሕዛል ሓብታን ዓይና ንዝተሃርመት ኣድሓነትን ሒዛ ናብ ምለዛናይ ተጓዕዘት። ዓዲ መንገደይ ኣብ ዝተባህለት ቦታ ምስ በጽሐት ከኣ ንወይዘሮ ርግበ ሰይቲ ቀሺ ገብራይ ረኸበታ። ነቲ ኣብ ገዛኦም ብወታደራት ኢትዮጵያ ዝተፈጸመ ቅትለት ዘርዚራ ሓበረታ። ወይዘሮ ርግበ እውን ግደይ ብዝሓበረታ መሰረት ንሕድሪ ረኺባ ሓዚላ ኣውጽኣታ። ካብታ ቁሸት ወጻኢ ኮይኑ ግፍዒ ሰራዊት ደርግ ብርሑቕ ከማዕዱ ዝወዓለ ህዝቢ ንምሸቱ ሬሳታቱ ክቐብር ናብ ዓዲ ኣተወ። ቀሺ ዓንዳይ ባህታ ሓዋ ንዙፋን ባህታ ዳርጋ ጸላኢ ገና ካብቲ ቁሸት ከይረሓቐ ከሎ እዩ ብሕቡእ ኣብ ገዛ እንዳ ኣቶ ገብረየሱስ ዝበጽሐ። ንሬሳ ወይዘሮ ዙፋን ገኒዙ ከኣ ኣብቲ ደምበ ቀበሮ። ካልኦት ግን ኣካላቶም ምስቲ ህንጻታት ብሓዊ ስለ ዝሓረረ ኣራሪኻ ዝለዓል እዩ ዝነበረ። ምስ ጸላኢ ዓጢቖም ዝነበሩ ክልተ ኤርትራውያን ዘይደቂ እቲ ዓዲ ዝሞቱ እውን ነይሮም እዮም። ሓደ ወዲ ደብሪ ክኸውን ከሎ እቲ ካልኣይ ወዲ ዓዲ ወርሒ ሰብ ምዃኖም እዩ ዝንገር። ብናይ ተረኽቲ ግምት እቲ ሓደ ተቐታሊ ምናልባት እቲ ውጻእ ከይቀትሉኻ ኢሉ ንተኽላይ ዝመኸረ ሰብ ከይከውን ይጥርጥሩ። ንሱን ካልኣዩን ንቕትለት ሰላማውያን ገባር ዝተቓወሙ ክኾኑ ይኽእሉ እዮም ዝብል ግምት ኣለዎም። ብተወሳኺ ሰራዊት ጸላኢ ልዕሊ 25 ናይ ተኽላይን 30 ናይ ወልደስላሴ ጠቕላላ 55 ኣጣል ኣብ ደምበአን ከለዋ ሓሪዱ በልዐን። ናይ ዝሞቱን ዘይሞቱን 16 ገዛውቲ ምስ ምሉእ ንብረቱ እውን ኣቃጸለ። ህጻናት መብራህቱ ወልደስላሴን ተኽለዝጊ ወልደስላሴን እቶም ናብቲ በዓቲ ምስ ኣተዉ ወታደራት ጸላኢ ትኪ ዓሊሶም ንኽቐትልዎም ዝፈረድዎም ግን ካብ ሞት ዘምለጡ ነበሩ። ንሳቶም ብኣንጻር መእተዊ ናይቲ በዓቲ ካልእ መውጽኢ ስለ ዝረኸቡ ካብቲ ዝተሓስበሎም ኣረሜናዊ ተግባር ተናጊፎም እናተሓብኡ ንበረኻኦም ከዱ። ናብ በረኻ ክወፍሩ ከለዉ ኣብ ዓዲ ዝገደፍዎም ኣቦኦም፣ ኣዲኦም ወይዘሮ ዙፋን ዑትማንን ሓብቶምን ድሮ ተረሺኖም እዮም። እቲ ኣብ ሞቶም ክገብር ዝኽእል ዝነበረ ሓደ ካብ ቀረባ ቤተሰብ እቲ ጥይት ብሬን እናተተኮሰሉ ንበረኻኡ ዝሃደመ ሓወቦኦም ገብረክርስቶስ ዘርአ እዩ። ኣቶ ገብረክርስቶስ ናብታ ቁሸት ተመሊሱ ሞት በዓልቲ ቤቱ ድሕሪ ምርግጋጽ ንደቂ ሓዉ ንህጻናት መብራህቱን ተኽለዝግን ተማሊኡ ናብ ምለዛናይ ደየበ እሞ ኣብታ ዓዲ ምስ ወዱ ተስፋኣለም ጉዳይ ሓዘኑ ገበረ። ናቱን ስድራ ቤት ሓዉን ድርብ ሓዘን ተፈጢሩ ስለ ዝነበረ ኣብ ኣስመራ ምስ ዝነብሩ ኣሕዋቱ ክራኸብ ነበሮ። ንመብራህቱን ተኽለዝግን እውን ምስቶም ሒደት መዓልታት ቅድሚ እቲ ግፍዒ ዝተፈጸመሉ ዕለት ናብ ኣስመራ ዝደየቡ ክልተ ኣሕዋቶም ከራኽቦም ስለ ዝነበሮ ጉዕዞኡ ናብ ኣስመራ ቀጸለ። ኣስመራ ኣትዮም ኣብ እንዳ ኣቶ ሃይለ ዘርኤ ኣምባጋልያኖ ኮይኖም ሓዘኖም እናገበሩ ከለዉ ድማ እያ ሰንበቱ ሓብቱ ካብ ዓዲ ጥልያን ዝመጸት። ሰንበቱ ብዛዕባ ሞት ሓዋ፣ ኣንስቲ ኣሕዋታን ደቂ ሓዋን ኣስመራ ድሕሪ ምእታዋ ሳልስቲ ምስ ገበረት ተረድአት። ከምዚ ዓይነት ጅምላዊ ቅዝፈት ኣሰንባዲ ስለ ዝኾነ ሰንበቱ ምስ ተነግራ ሃለዋታ ኣጥፍአት። ደቂ ኣቶ ገብረየሱስ እውን ንኽሕከሙ ተኣኻኺቦም ናብ ኣስመራ መካነ ህይወት እዮም ተላኢኾም ዝነበሩ። ሓድሕዶም ኣለይትን ተኣለይትን ኮይኖም ኣብቲ ሕክምና እንከለዉ፣ ህጻን ኣብርሃጽዮን ብሰንኪ ናፍቖት ኣብ ኢድ ዓባይ ሓፍታ ግደይ ሞተት። ድሕሪ እዚ እቶም ዝተረፉ ኣርባዕተ ኣሕዋት ብሓገዝ ካቶሊካዊት ማሕበር ኣብ ትሕቲ ወይዘሮ ዛይድ ኣብርሃ እናተኣልዩ ዓበዩ። ኣብዚ ግዜ እዚ ግደይ ገብረየሱስ ኣብ ኣስመራ ገጀረት፣ ኣድሓነት ኣብ ዓዲ ጥልያን፣ ጸጋ ኣብ ደቡብ ኣፍሪቃ ይነብራ ኣለዋ። ሕድሪ ገብረየሱስ ግን ወያኔ ኣብ ዝወልዖ ኲናት ሳልሳይ ወራር ኣብ ዓይጋ ተሰዊኡ። ኣቶ ገብረየሱስ ጸጋይ ድማ በቲ ሽዑ ዝወረዶ መቑሰልቲ ሰንኪሉ ኣብ ዓዲ ይነብር ኣሎ። ደቂ ኣቶ ወልደስላሴ ዘርአ ግን ኣብ ትሕቲ ጽላል ኣሞኦም ሰንበቱ እዮም ዓብዮም። ኣብ መጀመርታ ናብ ጀርመን ክለኣኹ እሞ ኣብ ትሕቲ ገበርቲ ሰናይ ክዓብዩ ዝብል ሓሳብ ተላዒሉ ነበረ። ሓወቦኦም ኣይተ ሃይለ ዘርአን ኣሞኦም ወይዘሮ ህድኣት ዘርአን ነቶም ቆልዑ ንምልኣኾም ኣብ ምምሕዳራት ቀበሌ 10 ቅጥዕታት ንምምላእ ስራሕ ጀመሩ። ይኹን እምበር ሰንበቱ ስለ ዘይደገፈቶ እቲ ተበግሶ ተሰረዘ። ንሳ፣ "ደቂ ሓወይ ናብ ወጻኢ ሃገር እንተተላኢኾም መንነቶም ከጥፍኡ እዮም። ካብ ሕጂ ንደሓር ባዕለይ ክናብዮምን ከምህሮምን እየ። ኣብ ገዛ ይኣትዉ፣ ካብቲ ዘለኹዎ ሃገር እናተመላለስኩ ክከታተሎም እየ" በለት። መብጽዓኣ እውን ፈጸመት። ኩላቶም ተማሂሮም ክሳብ ራብዓይ ዓመት ዩኒቨርሲቲ በጺሖም። ሕጂ ብጀካ መብራህቱ፣ ለተንጉስ፣ ክፍለማርያምን ተኽለዝግን ሰብ ሓዳር እዮም። እንተ ሰንበቱ ዘርአ ግን ኣብቲ ነዞም ደቂ ሓዋ ክትዕቢ መብጽዓ ዝኣተወትሉ ግዜ ክትምርዖን ክትወልድን ትኽእል ንእሽቶ እኳ እንተነበረት፣ ደቂ ሓወይ እዮም ደቀይ ኢላ ምምርዓው ኣበየት። ንደቂ ሓዋ ኣብ ዝብጻሕ ኣብጺሓ ናይ ማይ ተመናይ ገዝኣ እውን ኣውረሰቶም። ብጥሪ 2015 ከኣ ሓሚማ ካብዛ ዓለም ብሞት።